معطى مقتلታ ናይተዝሓለፈ ዝተምሃርናዮ ናይ ኡር ክላስ ዝብልናዮ ወይ ከዓ ምድብ ቃላት ናይ ቃላት ክፍልታት ዝጀምርናዮ ናቱ መቐፅልታ እዩ ክኸውን ኣብ ቨርብ ወይ ከዓ ግሲ ዝብል ኢና ጠጠው ኣቢልና ነርና ሎማዓንቲ ከዓ ኣድቨርብ ኦ ሱብስታንቲቭ ተወሳኪ ግስን ኣስማትን ዝብልዎም ክንርኢ ኢና ኣድቨርብ ክንብል ከለና ወይ ከዓ ተወሳኪ ግሲ ኤን ኡር ክላስ som beskriver verb ነቲ ግሲ ዝገልፅ ነገር ማለት እዩ ነቲ ግሲ ይገልፀልና የብርህ ብዛዕባኡ ዝዛረብ ኩሉ ተወሳኪ ግሲ እዩ ዝበሃል ንግሲ ዝገልፅ ናይ ቃላት ክፍሊ ተወሳኪ ግሲ ይበሃል ንኣብነት ዴስማከር ጉት ብጣዕሚ ጥዑም ጉት ሕጂ ተወሳኪ ግሲ እዩ ነታ ጣዕምስ ፅብቕቲ ብጣዕሚ ጥዕምቲ ይብላ ኣሎ ይገልፆ ወይ ከዓ ዴስማከር ዶሊ እንድሒልካ እውን ዶሊ ተወሳኪ ግሲ እያ ማለት እዩ ነታ ጣዕማስ ትገልፅ ኣላ ብፅቡቕ ድያ ብሕማቕ ካልአይቲ ከዓ ያይሶቨር ጉት ፅቡቕ እዩ ደቅሲ እዚኣ ሕጂ እታ ጉት ሕጂ እውን ተወሳኪ ግሲ እያ ያይሶቨር ዶሊ እንተኢልና እውን ከምኡ ዶሊ ተወሳኪ ግሲ እያ ትኸውን jag kommer raskt ሕጂ ራስክት ቀልጢፈ ክመፅእ እየ ነታ ምምፃእስ ቀልጢፈ ኢልዋ ወይ ከዓ ናቱ ተፃባእ እውን ክንጥቀም ንኽእል ኢና ሴነረ ክንብል ንኽእል ንኣብነት ሕጂ ኣብዘን ተወሳኪ ግስ ክንሪአን ከለና እዘን ጉት ራስክትን ኣብ መወዳእትአን ት ኣላተን እዚ መለለዪ ናይ ተወሳኪ ግሲ እዩ ጉት ራስክት ሕጂ ናብ ኣስማት ክንከይድ ከለና ከዓ ሱብስታንቲቭ ወይ ከዓ ኣስማት ሽማት ማለት እዩ ኤን ኡር ክላስ som betecknar genstander ነገራት ዝገልፅ ክኸውን ይኽእል ወይ ከዓ ውልቀ ሰባት ኢንዲቪደር ክኸውን ይኽእል ወይ ከዓ ኣብስትራክት ቤግሬፐር ረቂቕ ነገር ዘይተጨበጠ ሓሳብ ክኸውን ይኽእል ፅንሰ ሓሳብ ወይ ከዓ ኣእምር እዚኦም ኩሎም ኣብ ትሕቲ ኣስማት ዝብል ናይ ቃላት ክፍሊ ይስልዑ ማለት እዩ ሕጂ ኢንስታንደር ኢልና ጀሚርና ኣለና ኢንስታንደር ነገራት ማለት እንድዩ ንኣብነት ኤትቡር ክኸውን ይኽእል ሓደ ጣውላ ኤንቴቬ ክኸውን ይኽእል ሓንቲ ቴሌቭዥን ኤትሁስ ክኸውን ይኽእል ሓደ ገዛ ወይ ከዓ ኤት ግላስ ሓንቲ ብርጭቆ ወይ ከዓ ቢኬሪ ንብልን ማለት እዩ ናብ ኢንዲቪደር ክንከልድ ከለና ከዓ ውልቀ ሰባት ማለት እዩ ንኣብነት ካብዚ ኤን ማን ሓደ ሰብኣይ ኤን ዳመ ሓንቲ ሰበይቲ ሓደ ወይ ከዓ ሓንቲ መምህር ኤን ላረር ሓንቲ መሓዛ ኤን በኒነ ሓደ ኣቦ ኤን ፋር ሓንቲ እኖ ወይ ከዓ ኣደ ኤን ሙር ሓደ ወይ ከዓ ሓንቲ ሓኪም ኤን ሌገ ሓደ ተምሃራይ ኤን ኤሌፍ ኢልና ንገልፆም ማለት እዩ ኣብስትራክት ቤግሬፐር ከ እንታይ ማለት እዩ ኣብስትራክት ቤግሬፐር ማለት ረቂቕ ነገር ጭቡጥ ዘይኮነ ሓሳብ እውን ክኸውን ይኽእል ፅንሰ ሓሳብ ንኣብነት ኤንኢዲ ኣይንሪኦን ኢና ግን እሱ ሽም እዩ ሓሳብ ኢልና ሽም ማለት እዩ ሓደ ሓሳብ ኤንኢዲ ሓጎስ ፍስሓ ደስታ ከዓ ኤንግሌደ ይብልዎ እዚ እውን ሽም እዩ ኣይንሪኦን ኢና ንዕኡ እዩ ረቂቕ ዝበልናዮ ንዕኡ እዩ ኣብስትራክት ቤግሬፕ ዝበልናዮ ናፅነት ፍሪሄት ንኣብነት ሱብስታንቲቭ እዩ ሓቂ ከዓ ሳንሄት ሬት ፍርድሄት ከዓ ፍትሒ ማለት እዩ ሕጂ እዚኦም ኣብ ሰለስተ ኢና መቂልናዮም ዘለና ናይ ኣብ ትሕቲ ሱብስታንቲቭ ወይ ከዓ ኣስማት ዝስልዑ ነገራት
ኣብ ኩሉ እንተሪኢናዮ ሕጂ እዞም ናይ ኣስማት ዝፈልዮም እንታይ እዩ ኣብ ቅድሚኦም ኤን ወይ ከዓ ኤት የቕምጡ እዮም ብኡ መፍለይኦም እዩ ሓደ እንደገና ኣብዘን መወዳእታ ዝረአናየን ንኣብነት መወዳእተን እተን ቃላት በዝሒ ንኣብነት ፍሬሄት ሄት ወዲኡ ሳንሄት ሄት ወዲኡ ፍሬሄት ሄት ወዲኡ ሬት ፈርዲ ሄት እውን ከምኡ ሄት ዝውድኡ እውን ድሕር ኣተኪርና ርኢናዮም ሱብስታንቲቭ እዮም ሄት ዝውድኡ ኩሎም እቲ ዝወስድዎ ኣርቲክል ዝብልዎ ናይ ብቋንቋ ኖርዌጅያን ከዓ ኤን ይወስዱ